ከለና ወይ ጥልመት ክንብል ከለና ዝተፈላለየ መልክዕ እንዲ ዘለዎ ሃገር ኩሉ ግዜ ወራር ከጋጥማ ክእል ፀገማት ክህሉ ክእል ውግእ ክመፅእ ክእል ሕጂ ውግእ ኣብ ዝብርታዓሉ እዋናት ፀገማት ኣብ ዝመፀሉ እዋናት ነቲ መሰረታዊ ዕላማኻ ኩሉ ግዜ እናረኣኻ ስንኻ ክትነክስ ንነብስኻ ንመስዋእቱ ክትከውን ሃገር ከተስለድዕ ንድር ተሓሲብካ ተሓስብ ኣለካ ኮንካ ኩሉ ግዜ ዕወት ኮንካ ካ ትወፅእ ሕጂ ምብርካኽ ኩሉ ግዜ ምስ ምሽማው ናይ ስልጣን ወይ ምስ ኣንተ ሓንቲ ቀላምጢኻ ነርካ ምስ ቀርሕንቲ ጥራሕ ተኣሳሰረ ጉዳይ ኣይኮነን መብዝሕኡ ሕጂ ክንዛረብ ከለና ምንብርካኽ ጥልመት ክንብል ከለና ምስ ሃገራዊ ጉዳይና ተኣሳሲርና ኢና ንዛረብ ዘለና ኣብ ሓለፈ እዋናት ኣብ ዝተፈላለየ ጋዜጣታት ኣብ ዝተፈላለየ ፅሑፋት ንረም ዝነበረ ተሳዒርና ኢና ከምዝኮንና ኢና ከምዝኮንና ኢና ዝበሃል ህዝቢ ኤርትራ ሓዱሽ ነገር ኣይኮነን ህዝቢ ኤርትራ ምጥፋእ ህዝቢ ኤርትራ ሳብቲ ነዊሕ ተመክርኡ መንፈስ ተተሳዒሩ ጥራሕ እዩ ስዕረት እምበር ቦታ ምግዳፍ ወይ ምጥፋእ ሲ ከም ስዕረት ገይሩ ኣይወስደን እዩ ንምንታይ ኣብ መወዳእታ መንፈስ ተተሳዒሩ ጥራሕ እዩ ካ ትሳዕር እምበር ቦታ ስለ ዘገደፍካ ዝተሳዒርካ ማለት ምልክት ናይ ስዕረት ኣይኮነን ብዙሕ ግዜስ ኣብዚ 3-4 ዓመት ዘጋጥመና ፀገማት ብዙሕ እዩ ኣብ ግዜ ሃይለስላሴ ዘጋጢሙና ኣብ ግዜ ኩናት ሓትሒ ዘጋጢሙና ድሕሪኡ ኣብ ምትእትታ ናይ ሕብረተሰብት ንዊሕ ቦታታት ዳርጋ ኤርትራ ምሉእ ገዲፍና ኣብ ዶም መፅእና ክድና እዚ ኤርትራ ግን መንፈሱ ስለዘይተሳዕረ ዝጠፍአ ንብረት ጠፊኡ ዝተገድፈ ከተማ ተገዲፉ ዝነደድ ዓድታት ነዲዱ መንፈሱ ስለዘይተሳዕረ ግን ኣብ መወዳእታ ንቕድሚት ገስጊሱ ስዒሩ ኣብዞም ዝሓለፉ መድረካት እውን መንፈሶም ተሳዕሩ ዝፀለሙ ዝካሓዱ ኣይነበሩን ማለት እኳ ኣይኮነን ኣብ ኩሉ የጋጥም ሕጂ ከዓ ኣብ ዓብኡ ከምቲ ዋጋዕ ዳጋ ብመሬትና መፅኡ ከምዚ ዓንተ ዝብሎ ዝነበሩ ተሳዒርና ተባሂሉ መንፈስካ ምስዓር መፅኡ ኣብኣቶም ኣብዞም ሰባት እዚኣቶም እ ምስ ተኣሳሰረ ብዙሕ ጉዳያት መፅኡ ነዚ ጉልባብ ክኮነካ ዝኽእልካ ብዙሕ መምክናይታታት ዘጋጠመና ፀገም ሲ ክስቶ ስለ ዘሎ እዩ ተባሂሉ ናብ ውልቀ ሰባት ናብ ምፅጋዕ መፅኡ ማለት እዩ ምስ ምቅርሓን ምስ ካልእ ክተተኣሳስሮ ምፍታን መፅኡ ማለት እዩ ህዝቢ ግን ከምቲ ኣቐዲምና ዝበልናዮ እዚ ናይ መሬት ጉዳይ እዩ ናይ ሓደ ሚኒስትር ወይ ናይ ሓደ ፕረዚደንት ወይ ናይ ሓደ ጉዳይ ኣይኮነን እምድሕር ወያነ ደልያትና ንሓደ ሰብ ንክልተ ሰብ ስለ ዝደልየት ኣይኮነትን ነቲ ንሕና ኣብ ውሽጢ ነዊሕ ዓመታት ናፅነትና ናይ ምሕላው ባህሊ ዘጥረናዮ ነቲ ካራክተር እዮም ክቀትሉ ደልዮ እምበር ነቲ ውልቀ ሰብ ኣይኮኑ ደልዮም ካራክተር ኣለዎ ኣብ ህዝቢ ኤርትራ ኣብ ኩሉ ትካድር ዝተጠለየ ካራክተር ኣሎ ነዚ ካራክተር እዚ ኣጥፊኦም ንህዝቢ ኤርትራ ከምበርክኩ እናደለየ ከለዉ ግን ወያነስ ንውልቀ ሰብ እዮም ደልዮም ተባሂ ዝርብ ዘሎ ምፅጋዕ እዩ ዝመፅእ ዘሎ ብቐንዱ ግን ትራዓዲ ትምጅራ ኩሉ ኣሎ መንፈስ ምውዳቕ ኣሎ እጅስ ብከምዚ ዝያዳ ዘር ዘዘይተሳዕረ ግን መኪትና እቲ ካልእ መምክንያታት ደልዩ